ቅድሚ 2 ዓመት ይኸውን ቻት ጂፒቲ 3 ወይ ኦፐን ኤኣይ ዝበሃል ኣርቲፊሻል ኢንተሊጀንስ ኣብ ኦንላይን ዘርጊሖሞ። መታን ብቕልጡፍ ናብ ዝለዓለ ደረጃ ንኽበጽሕ ኢሎም ከዓ ነጻ ገይሮሞ። እዚ ክብለኩም ከለኹ ዝኾነ ሓሳብ ህልወካ እሞ ምስ ኮምፒውተር ትዘራረብ፣ ትመያየጥ፣ እቲ ኮምፒውተር ከዓ ነቲ ንዓኻ ዘድልየካን ንዓኻ ዝሰማምዓካን ሓሳባት መልሲ ይበካ። ቅድሚ ዓመት ዝተሰርሐ ቪድዮ ይረኣይዎ እዚ። እዚ ቪድዮ እዚ ዘ ሮክ ዝበሃል እዩ። ድዌይን ዘ ሮክ ጆንሰን ዝብልዎ እዚ ኣክተር እዩ። ብቻት ጂፒቲ ወይ ሶራ ዝበሃል ኣርቲፊሻል ኢንተሊጀንስ ገይሮም ዘ ሮክ ሮክ እንዳበልዐ፣ ዘ ሮክ ዝበሃል ፊልም ዝሰርሕ ኣክተር ወይ ድዌይን ዘ ሮክ ጆንሰን ማለት እዩ። ከውሒ እናገሃፀ ከሎሲ ስርሐልና ኢሎም ነታ ኮምፒውተር ማለት እዩ። ናው እታ ቻት ጂፒቲ እንታይ ሰሪሓ ረኣይዋ። እዚ ትሪእዎ ዘለኹም ቅድሚ ዓመት ዝተሰርሐ ናይ ኦፐን ኤኣይ ማለት እዩ። እዚ ከዓ ዊል ስሚዝ ፓስታ እናበልዐ ጀነሬት ግበርልና ኢሎማ ማለት እዩ። ሕጂ 2024 በፂሕና ኣለና ማለት እዩ። ዳርጋ ድሕሪ ዓመትን 9 ወርሕን ማለት እዩ። ዓመት ምስ ሓለፈ ኣርቲፊሻል ኢንተሊጀንስ ማዕረ ክንደይ ንሓቂ ዝመስል ቪድዮ ይሰርሕ ኣሎ። ተንቀሳቐሲ ቪድዮ እዩ እዚ። እዚ ኩሉ ኣርቲፊሻል ኢንተሊጀንስ ከዓ ብሓሳብ ምክፋል ጥራይ ተሰሪሑ። እዚ ክብለኩም ከለኹ ንኣብነት ሓደ ሰብ ንጠፈር ከይዱ ኣብ ህዋ ኣብ ወርሒ ዎክ እንዳገበረ ከሎ ስርሕልና ትብላ እሞ እቲ ኣርቲፊሻል ኢንተሊጀንስ ከዓ በቲ ዝሃብካ መግለፅን ሓበሬታን ሓደ ሰብ ዎክ እንዳገበረ ትነግረካ። እዚ ቆልዓ እዚ ከዓ ትሪእዎ ዘለኹም መፅሓፍ እናንበበ ኣብ ሰማያት ኮይኑ ኢሎሞ። ልክዕ ከምኡ ከዓ ሰሪሓ። እዛ ጓል እዚኣ ብሂወት ኣላን የላን ኣይንፈልጥን ኢና። እንተኾነ እዚ ባዕሎም እቲ ኮምፒውተር ዝሰርሓቶ እዩ። ናይ ብሓቂ ሰብ ከማን ኣይኮነትን። ጀስት ግን እንታይ እዩ ኣርቲፊሻል ኢንተሊጀንስ ባዕሎም ሓሳብ ትህባ እሞ ነቲ ሓሳብካ ናብ ቪድዮ ትቕይረልካ። ሕጂ ገለገሊኹም ኣብ ቴክኖሎጂ ተገዳስነት ዘለኩም ሰባት ኣለኹም። እዚ ኣርቲፊሻል ኢንተሊጀንስ ነፃ እዩ። ንኩላትና ነፃ እዩ። ኩላትና ክንሰርሓሉ ንኽእል ኢና። ከም ንኣብነት ከሪአኩም ኢኻ ካልኣይቲ ቪድዮ ማለት እዩ፣ ኣብ ሰዓት እዚ ክትሰርሖ ትኽእል ማለት እዩ። እዚኣ ኻ ተኸታተሉ። ንእሽተይ እንስሳ ብሓሳባት ጥራይ ዝተሰርሐት እያ። ፍላይንግ ዋተር ባትል ትነፍር እንስሳ ኢሎም ብሓሳብ ጥራይ ዝተዛረብዎ ናብ እንስሳ ቀይራታ። እዚ ሶራ ዝበሃል ሲስተም እዩ። ስለዚ እዚ ሓድሽ ሲስተም እዚ ከዓ ኩላትኩም ክትጥቀሙሉ ኣለኩም። እዚ ከልቢ እዚ የለን ብሂወት፣ ናይ ብሓቂ ኣይኮነን። በቃ ብኣርቲፊሻል ኢንተሊጀንስ ዝተሰርሐ እዩ። እንታይ ኢሎማ? እቲ ፕሮምፕት ዝብሎ እንታይ እዩ? እቲ ሓሳብካሲ ኣነ ከምዝን ከምዝን ደልየ ኢልካ ምሽ ትህባ፣ then ካብኡ ተበጊሳ ከዓ እታ ኮምፒውተር ነቲ ሓሳብካ ሪኣ ትበካ። እዚ ከልቢ እዚ ኣብ ሮም ሕብርታት ዘለዎ ፃዕዳን ጸሊምን ከልቢ ብፊኒስትራ ተቐልቂሉ ፀሓይ እናተወቕዐ ኢሎም ዝፀሓፍዎ እዚ እታ ኮምፒውተር ባዕላ ሰሪሓቶ። ማዕረ ክንደይ ኣርቲፊሻል ኢንተሊጀንስ ይውንጨፍ ኣሎ ክርእየኩም ኢለ። ዓሚ ዊል ስሚዝ ፓስታ እናበልዐ ኢሎም ዝሰርሕዎ፣ ዋይ እዚ ደኣ እሞ መዓስ ከይምዕብል እዚ ሳክት እዩ ተስፋ የብሉን ይበሃል ነይሩ። ኣብ ሰዓት እዚ ግን ብኣርቲፊሻል ኢንተሊጀንስ ጥራይ ኣብ ምንታይ በፂሑ ኣሎ? ስለዚ እዞም ራዮ እዚ ፓፒ ኣብ ስኖ እናተፃወቱ ከሎ የለን እዚ ፓፒ ኣርቲፊሻል ኢንተሊጀንስ እዩ። እዚ ሰብ እዚ ትሪኦ ዘለኹም ኣርቲፊሻል ኢንተሊጀንስ እዩ። እዚ ክብለኩም ከለኹ ንቴክስት ባዕሎም እንታይ ኢሎማ? ሓደ ወዲ 80 ዓመት ፃዕዳ ሽበት ዘለዎ ፃዕዳ ሰብኣይ ኦኪያል ገይሩ ከሎ ትሬን ተሰቒሉ ከሎ ኢሎም ሓሳብ ምሽብዋ። እዚ ኣርቲፊሻል ኢንተሊጀንስ ከዓ ልክዕ በቲ ሓሳብ ተበጊሳ ሰብ ሰሪሓ ኣብ ትሬን እናኸደ ትሰርሕ። እዚ ሕጂ ገለገለ ካብቲ ክትሰርሖ ትኽእል እዩ። ትሪኦ ዘለኹም እዚ ልክዕ እስኻ እቲ ሓሳባት እንተ ደኣ ገሊፅካላ ካብቲ ሓሳባት ተበጊሳ ድላይካ ዓይነት ቪድዮን ስራሓትን ትበካ። ኣብ ውሽጢ ዓመት ክንዲ ምንታይ ተጓዒዝና ኣለና ብቴክኖሎጂ ክቡራትን ክቡራንን ትዕዘቡ ኣለኹም። እዚኦም ሲ ዌልስ እዮም። ዌልስ ካብ ባሕሪ ብሽክለታ ተሰቒሎም እናኸዱ ኢሎም ሓሳብ ሂቦማ። ረኣይዎ። ከልቢ ሰልፊ እናወሰደ፣ ከልቢ ሰልፊ እናወሰደ ናይ ሰብ መፅንሓልና ኦኪያለ ገይሩ ሰልፊ እናተገብረ እናተሰኣለ ከሎ። ሕጂ እዚ ከከም ፈጠራኻ እዩ ማለት እዩ። እንተ ደኣ ሓሳብ ኣለካ፣ ፍሉይ ዝኾነ ሓሳብ፣ ቅድሚ ሕጂ እኳ ኣብ ሆሊውድ ስቱድዮ ክሰርሕዎ ዝፍትኑ ንኣብነት ከም ኣቫታር ፊልም ንበላ። ንኣቫታር ንክትስራሕ ክንደይ ዓመታት እዩ ወሲዱሎም። ኣብ ስቱድዮ ዝኾነ ሓሳብ ከም 3D ገይሮም፣ ብኣዶብ ስዊት ገይሮም፣ ኤዲቲንግ ገይሮም፣ ዝተፈላለየ ኤዲት እናገበሩ፣ ክንደይ ኤዲተራት፣ ገለገለ ከዓ ልክዕ ከምኡ ከምስልዎ እቲ ዝነበረ ጫካታት ፍሉይ ትርኢት ነይሩ። ክንደይ ሰብ ከዓ ተደኒቑ። ኣብ ሰዓት እዚ ግን ሓሳብ ጥራይ ይሃልኻ። እዚ ሲ ዌልዝ ብሽክለታ እናተሰቕሉ፣ ዌልዝ ክሕምብስ ኢኻ ትሪኦ እምበር ብሽክለታ ተሰቒሉ። ስለዚ ዌልዝ እናነፈረ ማዕረ ክንደይ ሓሳባት ኣለካ ጥራይ እዩ ሕቶ ማለት እዩ። ስለዚ ኩላትኩም እዞም ኣብ ቴክኖሎጂ ትግደሱ ሰባት ወይ እዚ ክድህስስዎ ትደልዩ፣ ንኣብነት ኣነስ እንታይ ኢለ ሓቲተያ መስለኩም ንቻትጂፒቲ? ናይ ፈለማ ናይ ኤርትራ ጓል ኣንስተይቲ ፕረዚደንት ስርሐለይ ኢለ ሓቲተያ፣ ንኽፈልጥ ኢለ ማለት እዩ። ሕጂ እቲ ፕሪሚየም ቨርዥን የምፅኣልካ እዩ። ኣብዚ ግን እንታይ ዓይነት ስእሊ ሂባትኒ ክነግረኩም። ስእሊ ሓቲተ ኣነ፣ ከሸይፈኩም እየ፣ ክገርመኩም እዩ። ተኸታተሉ። እንታይ ኢለ ሓቲተያ መስለኩም ኣነ? Create a young Eritrean female president. Make her smart, beautiful African woman. She speaks Tigrinya and Bilen. Make her tall, dark, honorable woman to lead the nation. So ናይ መጀመርታ ጓል ኣንስተይቲ ፕረዚደንት ክትኾነልና ኢለሲ ሓሳባተይ ገሊፀላ። ስለዚ ቻትጂፒቲ እንታይ ሰሪሑ ሂብኒ ረኣይዎ። ኣይገርምን? ትሪኦ ኣለኹም? እዚኣ ሕጂ ካብ ኩሉ ናይ ኤርትራውያን ምስሊ ወሲዳ በቲ ኣነ ዝሓሰብክዎ ሓሳብ ሰሪሓ ኣምፂኣትለይ። ብጣዕሚ ናይ ፊልሚ፣ እዞም ኩላትኩም ናይ ፊልሚ ምስራሕ ወይ ምፅሓፍ ክእለት ዘለኩም ሰባት ሕጂ ኢኹም ትጓየዩ፣ ሕጂ ኢኹም ትነጥፉ። ረኣይዋ ክትፅበቕ፣ ሓበሻ ኣይትመስልን። ከምዚ ኢለኩም ነቲ ቻትጂፒቲ ወይ ቴክኖሎጂ ብኸመይ ንሕና ክንሰርሓሉ ንኽእል ማለት እዩ። እዛ ቻትጂፒቲ እዚኣ ከተምልጠኩም የብላን። ቀፂለ ዘርእየኩም ከዓ እዚ ናይ ቻትጂፒቲ ኦፐን ኤኣይ ወይ ሶራ ዝበሃል ሓድሽ ኣፕሊኬሽን እንታይ እንታይ ከስርሓኩም ይኽእል መስለኩም? ንኣብነት ናይ 1 ዶላር ፑል፣ እዚ መሐንበሲ ምሻ ኣሎ፣ ናይ 1 ዶላር ስርሐለይ ክትብላ ትኽእል ኢኻ። እቲ ዝሃብካያ ካብኡ ተበጊሳ ከዓ ናይ 1 ዶላር ንቆልዓ ድኾን መፃወቲ ፑል ክሰርሓልካ ትኽእል እያ። ተኸታተሉ። እዚኣ ትሪእዋ ዘለኹም ናይ 1 ዶላር ፑል እያ ትኸውን ዘላ። ድሕሪኡ ናይ 10 ዶላር ከዓ ስርሕለይ ትብላ ማለት እዩ። እዚ ሕጂ ገለ ካብቲ ሰብ ድፈታተንዎ ማለት እዩ። ማዕረ ክንደይ እቲ ኣይድያ ናይቲ ኣፕሊኬሽን ክሰርሕ ከም ድኽእል ማለት እዩ። ናይ 10 ዶላር ከዓ ትሪእዎ ኣለኹም። ሽዑ ቀፂሉ ከዓ ናይ 100 ዶላር ፑል ከዓ ስርሕለይ ኢልዋ። እዚ ከዓ ናይ 100 ዶላር ፑል መሐንበሲ ማለት ትሪእዎ ኣለኹም፣ ዝተፈላለየ ዲዛይን ዘለዎ ብጣዕሚ መደነቕ ዝኾነ ኣይድያ ማለት እዩ። ቀፂሉ ናይ 1000 ዶላር ፑል ኢልዋ ማለት እዩ። ልክዕ ረኣይዎ፣ ብጣዕሚ ክፅብቕ መዓት ፋውንቴን ማለት እዩ። ኤኒወይ፣ እቲ ሜይን ሓሳብ ካብዚ ክንወስዶ ንኽእል እንታይ እዩ? ዝኾነ ናትካ ኣይድያ ክትሰርሖ ከም ትኽእል ማለት እዩ። እዚ ሕጂ ነዞም ንጥበብ ትደልዩ ሰባት ወይ ንዝኾነ ኣብ ዝኾነ ነገር ክትነጥፉ ትደልዩ እሞ ባጀት ደይብልኩም፣ ቻትጂፒቲ ሶራ ንወርሒ ዝኽፈለሉ ውሑድ እዩ፣ ብጣዕሚ ውሑድ እዩ። ሪሰርች ጌርኩም እተው፣ ሓሳባትኩም መጀመርታ ጸሓፍዎ፣ ደን ናብ ፊልም ሰሪሕኩም ከም ኣኒሜሽን ሽዑ ንስኻትኩም ናሬት ጌርኩም ከተቕርብዎ ትኽእሉ ኢኹም ኣብ ዩቲዩብ። ሽዑ ንስኹም ትረብሑ። ራእዮ ናይ 5000 ፑል ሃብኒ፣ ናይ 5000 ከዓ ንሀለካ። ካብ ሓሳብ ተበገሰ እዩ እዚ። ስለዚ ንበል ኣብ ማእከል ከተማ ኣስመራ ወይ let's say ኣብ ሽዳ ንበል፣ ኣብ ሽዳ ሸበጥ ሰሪሕኪ ክልቲኤን ብሓንሳብ ኮፍ ኢለን ሻሂ እናሰትያ ስርሕልና ተልካያ፣ ልክዕ ሽዳ ሸበጥ ምስኣ ኮፍ ኢላ ከላ ሻሂ እናሰትያ ሰሪሓ ትበካ። ኣይድያ ሓሳብ እዩ ኣብ ሰዓት እዚ ካረንሲ ወይ ገንዘብ ክትሰርሖ ትኽእል ሓሳብ እዩ። ናይ 10,000 ፑል ራእይዎ። ብጣዕሚ እዩ ዝገርም። ኣብ ውሽጢ 2 ዓመት ኣብ ምንታይ በፂሕና? ናይ 50,000 ፑል ራእይዎ። ቅድሚ ሕጂ ሓሳባት ጥራይ ነይሩ እዚ፣ ሎሚ ግን ኣብ ምንታይ ደረጃ በፂሑ ኣሎ? ናይ 100,000 ፑል ራእይዎ። ዘደንቕ፣ በቃ ልክዕ ናይ ነጋውስ ይመስል ማለት እዩ። እቲ ምንጪ ካብዚ ነገር ክንወስዶ ዘለና ሓሳብ ራእይዎ። ሓሳብ ናብ ኢሜጅ ክቕየር ከሎ ቴክስት ፕሮምፕት ቱ ኢሜጅ ይብልዎ እዚ ወይ ቪዲዮግራፊ። ናው ራእዩ፣ ድሮው ኤ ፕራይስለስ ፑል፣ ዋግኡ ክትመን ዘይክእል ፑል ሰኣልለይ ወይ ስርሕለይ ኢልዋ። እዚ ሕጂ እንታይ ማለት እዩ? ወለዲ ምስ ደቆም፣ እዚ ሕጂ ብምንም ብገንዘብ ክዕደግ ደይክእል ውላድ መኽሰብ ምዃኑ፣ ጊፍት ምዃኑ ንምግላጽ ኢሎም እዮም ሰሪሖሞ ማለት እዩ። ብጣዕሚ ዘደንቕ ቴክኖሎጂ እዩ። ኣስዒበ ዘምጽኣልኩም ከኣ ገለ ካብ ናይ ዋዛታት ሙጋቤ ማለት እዩ። ቀዳመይቲ እንታይ እያ ትብል? ሰበይትኻ ክፍእቲ እንተኾይና ሰኣላ፣ ኣብ ስክሪን ናይ ሞባይልካ ድማ ግበራ። ምስ ግዜ ሽግራት ጸገማት ተደራሪቦም ምጽዋሮም ምስ ሰኣንካ፣ ስእሊ ናይ ሰበይትኻ እናረኣኻ ነዚ ዝመስል ገጽ ከማን ተጻዊረ ይኸይድ ኣለኹስ፣ እዚ ጸልማት ግዜ ደኣ ይቐሊል እንድዩ እናበልካ ንነብስኻ መታን መተሃዳድኢ ክኾነካ። ትኽክለኛ ጓል እንተ ተመርዒኻ ኩሉ ግዜ መዓልቲ ፍቑራት እዩ። ዘይትኽክለኛ ጓል እንተ ተመርዒኻ ግን ኩሉ ግዜ መዓልቲ ስውኣት እዩ። እዞም ተመርዓኹም፣ እዞም ቫለንታይን ሕለፍኩም ንገሩና፣ ከመይ ነይሩ? ህኪቲ ጓል እንተ ተመርዒኻ ኩሉ ግዜ መዓልቲ ስራሕ እዩ። ሃብታም ጓል እንተ ተመርዒኻ ኩሉ ግዜ ሓድሽ ዓመት እዩ። ኣይንደልን ሃብታም ጓል፣ ባዕልና ንህፍትም ሓሸና። ሓይሊ ብግዝፊ ዝምዘን ነይሩ እንተዝኸውን፣ ኣንበሳ ዘይምኾነ፣ ሓርማዝ ንጉስ እንስሳታት ክኸውን ምተገብአ። ዓለም ብደቂ ኣንስትዮ እንተትምራሕ ነይራ፣ ውግእ ዝበሃል ኣይምሃለወን። እንታይ ደኣ፣ ኩለን ሃገራት ተኾራርየን ነንሕድሕደን ኣይምተዘራረባን። ይትነዋልድ ትኳርያ ኢልክን ነንሕድሕድክን። ኦኬ፣ እዚኣ ክትነጥራ እያ። ድኻታት ሃገራት ነዊሕ ሃገራዊ መዝሙር ኣለወን። ስለምንታይ ትብሉ ትኾኑ? እቲ ሽግራተን ከምኡ እየን ዝዝርዝርኦ። ሰሓቕ እቲ ዝበለጸ መድሃኒት እዩ። ግናኸ ብዘይ ዝኾነ ነገር ስቕ ኢልካ ትስሕቕ እንተ ደኣ ኾንካ፣ መድሃኒት ከድልየካ እዩ። ኣነ ጆክ ስለ ዝኾነ እየ ዝስሕቕ ዘለኹ፣ ኣየድልየኒ መድሃኒት። ደቂ ኣንስትዮ ክንዲ ውሽጣዊ ሓንጎለን ደጋዊ ትርኢተን ከጸባብቓ ይውዕላ። ምኽንያቱ ኣወዳት ብዓይኒ እምበር ሓንጎል ከም ዘይብሎም ስለ ዝፈልጣ። ዎ፣ ዎ፣ ዎ! ወይለኬ! ምንጪ ኣዳም ቲክቶክ እያ ትኸውን ደላ፣ ክቡራትን ክቡራንን። ሎም መዓልቲ ኣብ ቲክቶክ ኣብ ዝተፈላለየ ግዛታት ማለት እዩ፣ ላይቭ ኣትዮም፣ ዝተፈላለዩ ኣፍሪቃውያን ናሽናሊቲ ማለት እዩ፣ ብዛዕባ ኤርትራውያን ኣብ ኔዘርላንድ ወይ እቲ ዝተኻየደ ናዕቢ ኣብ መንጎ ኤርትራውያን ከምኡውን ካልኦት ተቃወምቲ ዘጋጠመ ይዛረቡ ነይሮም። ብዙሓት ሰባት ነናቶም ርእይቶ ይህቡ ነይሮም። ካብዚ እቲ ቀንዲ ኣካታዒ ነጥቢ ዝነበረ ግን፣ እቶም ኤውሮጳውያን ወይ ኣብቲ ዓዲ ዘለዉ ንኣፍሪቃውያን ብሓፈሻ ማለት እዩ፣ ንጸለምቲ ካብ ብፍላይ ንሕና ጸለምቲ ስለ ዝኾና ብኸመይ ይርእዩና ወይ ንምንታይ እዮም ከም ዝገብሩ ዘለዉ፣ ተቃውሞ ንመንግስቲ ድዩ ወይ ካልእ ድዩ ዝብል ሕቶታት ኣልዒሎም ኣብ ዝኾነ ገዛ ይዛረቡ ነይሮም። ሕጂ፣ ብዙሕ ዘየድሊ ዘረባ ዝተዘረበ፣ ካብዚኣ ግን ናይ ዳህላክ ቁንጭል ኣቢለ ከምጽኣልኩም እየ። እሱ ኸኣ እንታይ እዩ? ብዛዕባ እቲ ኤርትራ ዝተዛረበቶ ክሰምዕዎ የድሊ እዩ ዝበልክዎ ዓይነት ኣላ እሞ ንሳ ከምጽኣልኩም እየ። Thank you. Did I pronounce your name well? You did very well. It's Dahlak, yeah. Okay. Thank you so much. Thank you. I appreciate it. The floor is yours. Thank you so much. My name is Dahlak, and I was in the military, not in the military service only, but actually in the military. And before I start, I want to clarify two things. When people go to the military and the military service is two different things. Military service, what they study and they do some service, but it's not a military. ምስ ወደአት ብትግርኛ ክትርጉመ እየ። ስለዚ፣ ስቕ ኢልና ንስማዓያ። መብዛሕትኦም ኢንግሊሽ ከም ትዛረቡ እውን ይፈልጥ እየ። እንተኾነ ግን፣ ክሳዕ ትውድእ ንጸበያ እሞ ኣገዳሲ ዝበልክዎ ክትርጉመ እየ። Military. So I was actually in the military and I'm nine round. Starting with, a lot of misinformation is being passed around. The one thing I want to make clear is everyone is entitled to their opinion, to their point of view. They can like or dislike the government. I have no issue with that. What I መጀመርታ ኣነ ሽመይ ዳህላክ ክበሃል፣ ኣብ ሃገራዊ ኣገልግሎት እውን ኣገልጊለ ነይረ እየ፣ ታሽዓይ ዙርያ ማለት እዩ። ሕጂ ክዛረብዎ ደልየ ዘለኹ ነጥቢ ኸኣ፣ መጀመርታ ክብሎ ዝደሊ፣ ኩሉ ሰብ ነናቱ ርእይትኡን ሓሳባቱን ክገልጽ መሰል ኣለዎ። ቀጺለ ክብሎ ዝደሊ ኸኣ፣ ኣብ መንጎ ናይ ኤርትራውያን ዘሎ ሓሳባት ፍልልይ። I have really issue with it that I hear all the time the government is dictator. Let's say for argument's sake that he is a dictator. How are they any different? They're not a peaceful demonstrators. If they were peaceful demonstrators, the bus behind you will still have a front and back, right? Will not be empty as it is, right? Simple as that. At the same time, what really, really bothers me is that certain people, when they speak their opinions, they think it's facts. As an Eritrean citizen, I have the right whether to support or oppose the government, like every መጀመርታ እዚ ናይ ኤርትራ መንግስቲ ዲክታተር እዩ ንብል ኣለና። ሕራይ፣ ንስኻትኩም ከ እዞም ነዛ ባስ ዘቃጸልኩማ፣ እዛ ብድሕሪኺ ዘላ ባስ ትሪኣ ኣለኺ ዶ? እወ፣ እዛ ብድሕሪኺ ዘላ ባስ ዘቃጸልኩማ ኸ ሰላማዊ ሰልፊ ዲኹም ትብልዎ? ሰላማዊ ተዝኸውን ነይሩስ ከመይ ኢላ ደኣ እዛ ባስ ተቓጺላ እያ ትብል ዘላ? everyone else. But what we are faced with is people who are delusional, that think that their opinion, their thoughts matter more than anyone else. So they are willing to attack our culture and heritage. As Eritrean women, we have a history of our people, and we መጀመርታ ኩላትና ነናትና ሓሳባት ክንገልጽ ወይ ሓሳብና ክንህብ መሰል ኣለና። እንተኾነ ግን መብዛሕትኦም እዞም ሰባት እዚኦም ንሕና ጥራይ ቁኑዕ ኣለና፣ ናይ ካልእ ሓሳብ ኣይገድሰናን እዩ ወይ ኣይንሰምዕና ዝብል ርድኢት ስለ ዘለዎም እዩ። We pass it to the next generation. And unfortunately, we have faced many wars and we gone through a lot. So we try to pass those history to our children and our festivals. Festivals are our food, culture, music, dance, and also our history. We're not indoctrinating any children. We are ኤርትራውያን ደቂ ኣንስትዮ ብዙሕ ታሪክ ዘለና ደቂ ኣንስትዮ ኢና። እዚ ፌስቲቫላትና ንገብረሉ ምክንያት ከዓ ንደቅና ታሪኮም፣ ባህሎም፣ መንነቶም ንክፈልጡ ኢና ንገብሮ። እቲ ታሪክ ዝሓለፍዎ ንመዘከርታ ወይ ድማ ንኸነብር ንኸይርሳዕ ብዝብል ሓሳብ ኢና። simply passing on our history to our next generation. So like every other citizen who lives around the world in Europe, America, By the way, ናይ ዳህላክ እንግሊሽ ብጣዕሚ እዩ መፀለል። Very nice። ብጣዕሚ፣ ብጣዕሚ። ኩሎም ብእንግሊሽ እዮም ዝዛረቡ ዘሎ፣ ግን ዋላ ናይ ብሓቂ ዝድነቕ እዩ። are allowed to celebrate their heritage celebrations and parties. That's what we are doing. Now, these so-called Eritreans were found, this oppositions against the government were found by Tigrayan people. I believe it was a 30,000 for party. Every party that started against the government, they were paid $30,000. Now, we know for a fact there are many Ethiopians and there are also Eritreans on those groups. እዞም ናይ ኤርትራ ተቃወምቲ ትብሎም ዘላ፣ ዝኾነ ሓንቲ ፓርቲ ወይ ጸረ ኤርትራ ክጅምሩ 30,000 ከም ትኸፍሉ ንፈልጥ ኢና። ማለት ሓንቲ ጸረ ኤርትራ ንክጅምሩ ትብሎ ዘላ እያ። እዛ ሓቂ እንታይ ጭብጢ የብለይን፣ ኣይፈልጦን እየ፣ ሹር ኣይኮንኩን። እንተኾነ እታ ዝበለቶ እያ ክነግረኩም። I'm not gonna pretend they aren't. But those Eritreans left back home when they were really young because it was hard. I was in the military. I'm nine round. Both of my parents were freedom fighters. I was born in the mountains myself. So I know the hardship and I have lost people in the ocean as well. So I know the ኣብ ኤርትራ ዘሎ ሽግር የለን ኣይኮንኩን ዝብል ዘለኹ። ወለደይ ንናጽነት ተቓሊሶም እዮም። ኣነ ንባዕለይ እውን ተሽዓይ ዙርያ ንሃገራዊ ኣገልግሎት ወሪደ ነይረ እየ። ስለዚ መብዛሕትኦም እቶም ኣብዚ ዘለዉ እውን ብኡ ከም ዝሓለፉ ርግጸኛ እየ። the pain and suffering. But the only way to come out of this, to bring any change, any real change, we have to face the facts and reality in the ground. We can't just keep pointing finger at the government. If anyone goes to Libya or anyone, nobody is pointing a gun in our head. We took those trips by our own willingness because we want a better life. At the side. Anyway, እዛ ደበለታ መጨረሻ ኣይሰማዓላን እየ። እንተኾነ ግን ዝኾነ ሰብ ካብ ኤርትራ ክወፅእ ከሎ ባዕሉ እዩ ዝወፅእ ዘሎ። ግድን ግዴታ ጠበንጃ ገይሩ ንዓ ውፃእ ድበለካ ሰብ የለን እያ ትብል ዘላ። ኣይሰማዓላን እየ። ልክዕ ጠበንጃ ሒዙ ውፃእ ድበለካ የለን፣ ግን ዝሓሸ ህይወት ንኽትረክብ ኢኻ ትወፅእ ኩሉ ግዜ። Anyway፣ ናይ ኤርትራ ጉዳይ ዝጠፍኦ የለን። ካብ ፖለቲካ ቁሩብ ክንወፅእ ስለ ዘለና ካልእ ቪድዮ ሒዘ መፅእ ኣለኹ፣ ናብኣ ከብለኩም። ብዝኾነ ናይዛ ቪድዮ እዚኣ ግን ናይ ዳህላክ ኮንፊደንስን ከምዚ ጌራ ድላያ ሓሳባ ክትገልፅ ኣብ መንጎ ብዙሓት ሰባት ምኽኣላ ብጣዕሚ ፅቡቕ እዩ። ብፍላይ እዘን ደቂ ኣንስትዮ ከም ትገብራ ዘለኽን ኣጆኽን ቀፅልኦ፣ በርትዓ። ኣብ ሶሻል ሚድያ ተሳታፍነትክን ኣይተቋርፃ። ግዜ ብሶሻል ሚድያ ኮይኑ ሓሳባትክን ክትገልፃ ትደልያ እንተ ደኣ ኮንክን ኣብ ሚድያ ዋላ ፕራክቲስ ጌርክን ምፃእ ግን ተሳተፋ ክብለክን ይፈቱ በዚ ኣጋጣሚ። ቀፂለ ከስዕበልኩም ሓሲበ ዘለኹ ቪድዮ ከዓ ኣብ መንጎ ኣብ ዘይ ገዛኻ ኣብ ደይ ግባእካ ቦታ ምሽ ኣቲኻ፣ ኣብ ዘይ ገዛኻ ምሽ ትኣቱ፣ ሽዑ ኣብኡ ኣመሓዳሪ ክትከውን ትፍትን። ኣብዛ ቪድዮ እሞ ስምዕዋ ክገርመኩም እዩ። ማዕረ ክንደይ ንዕቐት ክትርእዮ ኢለ ኣብ ልዕሊኡ ማለት፣ ልዕሊ ዝወዲ ማለት እዩ። ስምዕዋ፣ ርእይቶ ደድላይ ኣይኮነትን፣ ግን ስምዕዋ ክገርመኩም እዩ። ከማን ህግደፍ ከማን ኣይኮንክን፣ ትግራወይቲ ኢኺ። ሕጂ ካብቶም ትግራዎት ከዓ እቶም ናይ ባሕሪ ሕማም ዘለዎም፣ ስምዒ፣ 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 ስምዒ እሞ ካብቶም ወያነ ዝድግፉ እንዲኺ። ንስኺ ሕጂ ወያነ ኢኺ ፍሉጥ። ሕጂ ስምዒ፣ ህግደፍ ይብልዎ ጸኒሖም ኣብ ታሕቲ። ስቕ በል፣ ነገረኪ ስምዒ። እንታይ እስከ፣ እስኺ ፋፋ ዝበልዕ እንድሕሪ ተኽበልኪ ተነይሩ፣ ናይ ውዱቓት ውዱቓት ኢኺ። ነቶም ፋፋ ኢልኪ ትጸርፍዮም ዘለኺ፣ እሶም ዓቃብ ሰላምኪ እዮም ንዓኺ። ዓለም ኢግኖር ጌራትኩም፣ ስምዒ፣ እቶም ፋፋ ኢልኪ ትጸርፍዮም ዘለኺ ሰባት፣ ሳሚ፣ ሚት ግበሮ፣ ዓለም ሚት ኢግኖር ግበሮ። ጌራትኩም እዚ፣ እሶም ስደድሉ፣ ስደድሉ ብዝበለ። ሰምዒ ኣለኺ፣ እቶም ሳሚ፣ ትጸርፍዮም ሚት ግበሮ፣ ዘለኺ ፋፋ ወይ ክወርድ። ሚት ግበሮ። እሶም ሲ ሳልሳይ ዓለም ጸባ ሰይዶምልኪ፣ እሶም መን ገንዘብ እዮም? ሰይዶምልኩም። ንቶም መን እዮም? ኣደ ትግራይ ንስኹም ኢግኖር ዝገበርኩም ኣብ ኤውሮጳ ኮይንኩም። ንምንታይ እሞ ንኣደ ኤርትራ ዘይሰደድኩም? ባራዩ ስለ ዝኾንኩም ኖ፣ ኖ፣ ዲኹም? ብጣዕሚ ኢማጅን፣ ኢማጅን። ቁልዕ ሕቶ ኣይኮነን እዚ? ኢማጅን፣ ኢማጅን፣ ስምዓያ። ብዙሕ ኣይተዛረበትን፣ ሓጻር ሕቶ እያ። እቶም ኣደ ትግራይ ንስኹም ኢግኖር ዝገበርኩም ኣብ ኤውሮጳ ኮይንኩም። ንምንታይ እሞ ንኣደ ኤርትራ ዘይሰደድኩም? ባራዩ ስለ ዝኾንኩም ኖ፣ ኖ፣ ዲኹም? ኣደ ኤርትራ ጠምያ ዘይትፈልጥ፣ ኩሉ መዓልቲ ሓዋላ ይስደድ ዘሎ። ዋ። እንታይ ይበሃል እዚ? እንታይ ይበሃል? ምስ ምንታይ ይቑጸር እዚ? ዋይ ኣብ ደይ ገዛኹም ክትነዓቑ ትኣትዉ? ዋይ? ዋይ? እንታይ ኣተወኩም? እንታይ ኣተወካ? ኣዴኻ ሙሽ ንምንታይ ዲኻ ትቃለስ ዘለኻ? ስምዒ፣ ስምዒ፣ ኣደ ኤርትራ ዝጎደላ የለን። ስምዕኒ። እሞ ዝጎደላ እንተዘይሃሉ ንምንታይ ዲኻ እምኒ ትድርቢ? እስኹም እንዲኹም ጠሚኹም ነይርኩም። ውይ። ዋ። ኣይ፣ ኣይ፣ ይገርመኒ መቸም፣ ሳምታይምስ ይገርመኒ፣ ገሪሙኒ ሲ ውሒጠዮ ስቕ ኢለ። ዝገበርኩም ኣብ ኤውሮጳ ኮይንኩም። ንምንታይ እሞ ንኣደ ኤርትራ ዘይሰደድኩም? ባራዩ ስለ ዝኾንኩም ኖ፣ ኖ፣ ዲኹም? ኣደ ኤርትራ ጠምያ ዘይትፈልጥ፣ ኩሉ መዓልቲ ሓዋላ ይስደድ ዘሎ። ዋ፣ ኣዴኻ ሙሽ ንምንታይ ዲኻ ትቃለስ ዘለኻ? ስምዒ፣ ስምዒ፣ ኣደ ኤርትራ ዝጎደላ የለን። ስምዕኒ። እሞ ዝጎደላ እንተዘይሃሉ ንምንታይ ዲኻ እምኒ ትድርቢ? እስኹም እንዲኹም ጠሚኹም ነይርኩም። ዋ፣ ዝጎደላ እንተዘይሃልዩስ ንምንታይ ዲኻ ደኣ እምኒ ትድርቢ ኣለኻ? እንታይ ይምልከተካ ብዛዕባ ኤርትራውያን? እሱ ናትና ጉዳይ እዩ። እሞ መልስያ፣ እስኻሲ ተዃሉ ተኾይንካ፣ ሃብታም ተኾይንካሲ፣ ሃብታም ተኾይንካሲ ንምንታይ እምኒ ትድርቢ? ንምንታይ እምኒ ትድርቢ? ኣብዚ ኣሎ ሕቶ። ንሕና እውን ከምኡ ኢና ንብለና። ሕራይ፣ ካብቲ ንትግራይ ትሰዶ ገንዘብ እገርመና ኣሎ ትብል ደርፊ ኣላ ምሽ? ንክገርመኩም ኢለ እየ ኣምፅዮ። ማዕረ ክንደይ ኣብ ቲክቶክ ኣብ ዘይግባእካ ገዛ ትኣቱ ምሽ? ከምዚ ባዕልካ ሕስረት ተምፅኦ ምሽ ኣሎ። እሱ ገሪሙኒ እዩ መቸም። ድብሎ ጠፊኡ፣ ኣይተፀበያን ከምኡ ትብሎ። ሕቶ እያ ሓቲታቶ ግን ኣይተፃረፈትን ከማን፣ ወላ ሓንቲ፣ ወላ ሓንቲ ከማን ፀርፊ ገበረትን። ሲምፕል ሕቶ እያ ሓቲታ። ሓደ ሓደ ግዜ ሲ ከምዚ ክሰምዕ ከለኻ ሲ ሼም፣ ይሕዝን፣ ምሻሎ፣ ዋይ ክትፅረፉ ኢልኩም ትኣትዉ፣ ላይክ፣ ምሻሎ። ብፍቕሪ ድዕሎ፣ ክንደይ ለባማት ኣለዎ፣ ግን ከምዚ ደየድልየካ ብድዐ ዘረባ ክትዛረብ ከላ ግን ልክዕ ልክዕካ ዘስምዓኻ ኣለዋ። ዝኾነ ክቡራት ተኸታተልቲ ናይ ሎማዓንቲ ናይ ቻት ጂፒቲ ከምኡውን መዘናግዒ መደብና ኣብዚ ወዲና ኣለና። ኣብ ቀጻሊ ብኻልእ መደብ ክሳብ ንራኸብ ላይክ፣ ሰብስክራይብ፣ ሼር ኣይተውሕዱ። ሰሰናዩ። ኤሪትራና፣ ኤሪትራና፣ ወልዓታና። ኤሪትራና።